سلام سلام كبرات تخاتلتي ليلو تي في تملسنا مزيناكم علنا كما يصنيحكم يا وعلو خوينات سالساي معالتناي سراويت وحتن سراويت حيلتات مكلخال ኢትዮጵያን يقصل يزلو كمزي ገይራ ክትዳሎ ፀኒሓ ህወሓት ሕጂ ምንም ዘይፈልጡ ኣብ ኩናቱን ተሳቲፎም ዘይፈልጡ መብዛሕትኦም ኣብ ዘይፈልጥዎ ኩናት እናእተወት ትጥጥቆም ኣላ መንግስቲ ኢትዮጵያ ተዳልዩ ፀኒሑ ብዙሕ ጉድኣት የብፅሕ ኣሎ ብልዕሊ ሰራዊት ህወሓት ገበነኛ ጉጅለ ህወሓት ሎሚ 20 ጥሪ ካብ ሰዓት 5 ፈረቓን ጀሚሩ ኣብ ላዕላይ ፀለምቲ ከባቢ ዲማ ፍሉይ ቦታ ምጫራ ኩናት ቀፂሉ ውዒሉ ኣሎ ኣብቲ ቦታ ክዋጋእ ኣብቲ ቦታ ክትዋጋእ ፀንሐት ኣርማ 11 ኮር 111 ክፍለ ሰራዊት ሰቲት ተወቂዓን ድሕሪት ዝተመልሰት ክትከውን ከላ እቲ ዝተረፈ ኣባላት ተባታቲኑ ዳግም ንምውዳብ ኣብ ኣፀጋሚ ኩነታት ከም ዝርከብ እዩ ዝግለጽ ዘሎ ኣብ ከባቢ ዲማ ፍሉይ ቦታ ሰረራ እትዋጋእ ዘላ ክፍለ ሰራዊት ቀይሕ ኮኸብ ኣባላ ከይፈርስን ከይባታተንን ብምባል ካብ ድፉዑን ዝተላዕለ ከም ዝውቃዕ መምርሒ ብድሕሪት ከም ዝውቃዕ መምርሒ ኣውርዶምሎም ኣለው ዛጊት ክልተ ተጋደልቲ ካብ ድፉዖም ተላዒሎም ክወፁ ከለው ብናይ ባዕሎም ወገን ተቐቲሎም ኣለው ዝብል ሓበሬታ በፂሕና ኣሎ ድሮን ኣብ ከባቢ ዲማ ፍሉይ ቦታ መጨዳ ብተደጋጋሚ ክትንቀሳቀስ ከም ዝተረኣየት እዩ ዝግለጽ ሕብረተሰብ ናይቲ ከባቢ ብጣዕሚ ተረብሹ እዩ ዘሎ ኣርሚ 35 ንላዕላይ ፀለምቲ ብእግራ ትጓዓዝ ከም ዝወዓለት ዝግለጽ ኮይኑ ካብ ኣርሚ 11 ገሊኦም ኣሃዱ ብዋልድባ ገይሮም ንጻዕዳ ቀርኒ ኣትዮም ከም ዘለው ይግለጽ ኣሎ ኣርሚ 17 ተከዘ ሰጊራ ናብ ዋልድባ ተጸጊዓላ ከምኡውን ናይ ሻዕብያ ሰራዊት እቲ ሎሚ ንጎሆ ዝኣቱ ዝነበረ ብከባቢታት ተከዘ ተራእዩ ከም ዘሎ ይግለጽ ኣሎ ኣርሚ 13 ካብ ሱር ጀሚራ ስጋብ ዓዲ ኣሰር ወሰነ ወሰን ተከዘ ምስ ናይ ሰራዊት ሻዕብያ ተዘርጊሓ ቦታ ሒዛላ ስለያ ሻዕብያ ወሰን ወሰን ተከዘ ክሳብ መሳግር ድልድል ማይ ጋባ እናተመላለሱ ነቲ ኩነታት ይከታተልዎ ከም ዘለው ካብ ኣርሚ 42 ሓንቲ ኮር ካብ ፈረስ ማይ ናብ ኣክሱም ተመሊሳ ከም ዘላ ይግለጽ ኣሎ ኣብ ግንባር ምዕራብ ካብ ዝርከባ ኣርምታት 11 13 ኣይንዋጋእን ኢሎም ንድሕሪት ዝተመለሱ 4 ተጋደልቲ ምስ ብድሕሪት ሓለውቲ ጉጅለ ተራኺቦም ደውበል ኣይብልን ብዝብል ብዝኸፈትዎ ሓድሕዳዊ ንሓድሕዶም ብዝኸፈትዎ ተኽሲ ካብቶም 4 ተጋደልቲ ሓደ መይቱ እቶም 3 ዘምለጡ ክኾኑ ከለው ካብቶም ሓለውቲ ድማ ሓደ መራሒ ሓይሊ መይቱ ካልእ ምክትል ሻለቃ ቆሲሉ ኣሎ ራዩ እዚ ኩሉ ህወሓት ሓድሕዱ በቃ ነቲ ወተሃደር ብቅድሚትን ብድሕሪትን ብየማንን ፀጋምን ኩናት ሞት መቕተልቲ ጥራይ ማለት እዩ ኣብ የጨላ ዘላ ኣርሚ 26 ናብ ሚራቆ ክትንቀሳቀስ ተኣዚዛ ኣላ ኣብ ወረዳ ራያ ጨርጨር ካብ ትርከብ ኣርሚ 43 ኣይንዋጋእን ካብ ዝበሉ ኣባላት ሰራዊት እቶም ክልተ ብመራሕቲ ባህላውያን ጀነራላት ዝእዝዎም ክርሸኑ ተገይሩሎ ሬሶኦም ናብ ትውልዲ ዓዶም ብፓትሮል ኣሰንዮም ሊኢኾም ኣለው ሕጂ ነዛ ስድራ ቤት እንታይ እዮም ክብሎም ነዞም ስድራ ቤቶም እንታይ እዮም ክብሎም እምቢ ንኩናት ብምባል ምብትታን ንዝጀመረ ኣባል ሰራዊት ባህላውያን ጀነራላት ህወሓት ንምዕጋትን ንምቁፅፃርን ጉጅለ ህወሓትን ባህላውያን ጀነራላቶምን ኣብ ትግራይ ምልእቲ ዳርጋ ከም ኤርትራ ኣብ ምልእቲ ትግራይ ኬላታት መፈተሺ ምዝርጋሕ ጀሚሮም ኣለው ማለት እዩ ካልእ ኣብ ዲማ ምጫራ ክትዋጋእ ፀንሐት ኣሃዱ ኣርሚ 11 ኮር 111 ክፍለ ሰራዊት ሰቲት ዝኾነት ብምክልኻል ሰራዊት ኢትዮጵያ ተወቂዓ ዝተመልሰት ክትከውን ከላ ዛጊት እታ ኣሃዱ ንምውዳባ ኣብ ኣፀጋሚ ኩነታት እያ ትርከብ ዘላ ተባታቲኖም በብገዝኦም ዝኸዱ እውን ኣለው እዮም ኣብ ከባቢ ዲማ ፍሉይ ቦታ ሰረራ ትዋጋእ ዘላ ክፍለ ሰራዊት ቀይሕ ኮኸብ ዝኾነ ይኹን ከይፈርስ ከይብተን ብምባል ካብ ድፉዑን ዝተላዕለ እንደገና ክውቃዕ ምዃኑ እዮም ገሊፆም ዘለው ክሳብ ሕጂ ክልተ ተጋደልቲ ካብ ድፉዖም ተላዒሎም ክወፁ ከም ዝተረሸኑ ዝግለጽ ዘሎ ኣባላት ኣርሚ 35 ብምልኦም ናይ ኣርሚ 35 ከዓ ብምልኦም ሞባይላቶም ተሓዲጎም ኣለው ባህላውያን ጀነራላት ህወሓት
ሞባይላቶም ኣብ ኣክሱም ሰለኽለኻን ወቕሮ ማራይን ዝነበረት ኣርሚ 35 ናብ እንዳባጉና ከባቢ ሓሊፋ ዝተቐመጠት ክትከውን ከላ ናብ ውግእ ቀጠና ስለ ንኸይድ ዘለና ተባሂሉ ናይ ኩሎም ሞባይላት ተሓዲጎም ኣለዉ። ካልእ ዘሎ ምዕባሌታት ወረዳ ላዕላይ ጸለምቲ ከባቢ ዲማ ምጫራ ክትዋጋእ ፀንሐት ኣሃዱ ኣርሚ 11 ኮር 111 ክፍለ ሰራዊት ሰቲት ዝኾነት ብጣዕሚ ኣብ ከቢድ ኩነታት እያ ትርከብ ዘላ ማለት እዩ። ኣብ ጸለምቲ በርባዕተ ኣንፈት ማለት ብማይ ዳጉሳ፣ እምባ ማድረ፣ ዲማ፣ ምጫራን ደገብራይን ብዛዓበየ ኣብ መንጎ ሰብን ድሮንን እዩ እቲ ውግእ ዝካየድ ዘሎ። ምክንያቱ መንግስቲ ኢትዮጵያ ብርሑቕ እንተዘይኮይኑ ክሳብ ሕጂ ዳርጋ ብዙሕ ናብቲ ኩናት ኣይኣተወን። ብድሮንን ብነዋሕቲ ኣፅዋራትን ግን ብናይ ርሑቕ ኣፅዋራትን ግን ኣብ ልዕሊ ሰራዊት ባህላውያን ጀነራላት ህወሓት ኣዝዩ ከቢድ ክሳራ የውርድ ኣሎ ሰራዊት ምክልኻል ኢትዮጵያ ማለት እዩ። ሕጂ እዚ ትርእይዎ ዘለኹም ኩሉ እዚኦም ከምዚ ዓይነት ወተሃደራዊ ታዕሊም ወሲዶም ኣብ ኩናት ኣትዮም ዘይፈልጥዮም እቲ ኩናት ዝፈልጥ እቲ ካብ ቆላ ተንቤን ጀሚሩ ካብ መቐለ ጀሚሩ ንቆላ ተንቤን ካብ ቆላ ተንቤን ጀሚሩ ከተማታት ትግራይ ሓራ እናውፅአ ደብረ ብርሃን ዝበፅሐ ሰራዊት ብምሉእ ኣብ ሓራ መሬት ትግራይ ዘሎ ብምሉእ እሲ ኣብ ሓራ መሬት ትግራይ ዘሎ። ስለዚ እዚ ሕጂ ኣብ ኩናት ዝሳትፍዎ ዘለዉ ብጀካ እቲ ዝወሓደ እቲ ዝበዝሕ ድሕሪ ኩናት ዘሰልጠን ወይ ኩናት ዘይፈልጥ እዩ። ዛስዋይ ነቲ ኣካይድኦምን ሽግራቶምን ስለ ዘይፈልጦ እዩ ስቑ ኢሉ ዝፅበ ዘሎ ምስኦም ዘሎ። ሕጂ ምሸት ኣብ ከባቢ ዞባ ሰሜን ምዕራብ ትግራይን ከተማ ሽረን ምንቅስቃስ ናይ ድሮን ብብዝሒ ክረአ ምሲሉ ፌደራል መንግስቲ ብ10 ኣሽሓት ዝቁፀራ ኣጥፊአን ዝጠፍኣ ከምዚ ዓይነተን ካማዚ ዝዓይነተን ድሮናት ዓቕመን ንኽፍትን ክጥቀመለን ናብ ጎንደር ኣብ ምሕላፍ እዩ ዝርከብ። ኣባላት ኣርሚ 35 44 22 መምርሒ ተዳሎ ንውግእ ምስ ወረደ ዳርጋ ዝበዝሑ ተባታቲኖም ኣለዉ። ካብዘን ኣርምታት እዚአን ካብ ኣርሚ 35 ካብ ኣርሚ 44 ካብ ኣርሚ 22 ናይ ኩናት በቃ ምድላዋት ናይ ኩናት መምርሒ ምስ ተዋህቦም ብምሉእ ዳርጋ ዝበዝሕ ተባታቲኑ ጠፍዩ ኣሎ። እዚ ሕጂ እቲ ኩናት ዝፈልጥ እዩ። እቲ ኩናት ዘይፈልጥ ግን ስቑ ኢሉ ነቲ መምርሒ ተቐቢሉ ክፅበ ፀኒሑ ናብ ኩናት ይኣቱ ኣሎ ማለት እዩ። ምስ ኣርሚ 33 ኣብ ነበለትን ከባቢኣን ዝነበረ ኣፅዋር እውን ካብቲ ዝነበሮ ቦታ ሎሚ 20 ጥሪ ብኣይሱዙታትን ኢነተረታትን ፅዒኖም ንምጓዓዝ ድሉው ኮይኖም ኣለዉ። ናበይ ገፅ ኣብ ክትትል እየን ኣትየን ዘለዋ። ሰራዊት ምክልኻል ኢትዮጵያ እውን ካብ ኣላማጣ ወፂኡ ኣብ ቆቦ ኣሎ። መውፅኢ ምክንያት ድማ ኦፕሬሽን ከይግበረሉ ሃንደበት ሰጊ ይመስለኒ ግን ሙሉእ ምድላዊ ገይሩ ዘሎ ኣብ ኣግበ ሽግን ጣብያ ዓዲ ወያነ ጅጅቀ ጣብያ ስምረት መሰልጠነ ሓረስቶት የጭላ ዝርከብ ኣፅዋር መካናይዝድ ኣርሚ ሱሳ ኣብ ታርጌት ድሮን ምእታው ስለ ዝፈለጡ ኣብ ሻቁሎት ይርከቡ። ሰራዊት ናይ ህወሓት ሓበሬታ ከይረክብ ዳርጋ ብዙሓት ኣሃታት ናይ ኣባላተን ሞባይል ስልኪ መንጢሎሞ እዮም ዘለዉ። ኣብ ኣክሱም ሰለኽለኻን ውቕሮ ማይራይን ዝነበረት ከምቲ ዓንተቡ ዝገለጽናዮ ኣርሚ 35 ኣብ ከባቢ እንዳባጉና ዝተቐመጠት ኮይና ካብዚኣ ሞባይልና ኣይንህብን ዝበሉ ሞባይልና ኣይንሕደግን ዝበሉ እውን ማእሰርትን ስቃይን ከም ዝበፅሖም እዩ ዝግለጽ ዘሎ። ኣርማ 11 ሎሚ ጥሪ 20 ጥሪ ኣብ ወረዳ ቆላ ተንቤን ጣብያ ዘላቕመ መንእሰይ ክገፉ ዒሎም ኣለዉ። እዚ ስራሕ ናይ ሻዕብያ እዩ። መብዛሕትኦም ካብ ምስኦም ዝተረኣዩ ከዓ ኣራዊት ሰራዊት ናይ ኤርትራ እዮም። ትምግፋፍ በቃ ኣነ ክዛረብ ቀኒየ ንገዛኹም ሓደ እቲ ባህላውያን እቲ መሳርዕ ናይ ባህላውያን ጀነራላት ህወሓት ግደፍዎ ንገዛኹም ምኻድ ፅቡቕ እዩ፣ ግን ኣብ ቅድሚ ስድራ ቤትኩም እናቐጥቀጡ ምስ ሻዕብያ ኮይኖም ኣሲሮም ንስድራ ቤትኩም እናፈራርሑ ኣብ ቅድሚኦም እናቐጥቀጡኹም ተቐጥቂጥኩም ተኣሲርኩም ኩርንኩሪት ናብቲ ዝነበርኩም ኣሃድ ኢኹም ክትምለሱ። ካብ ከምኡ ነብስኹም ኣድሕኑ ናብ ሓራ መሬት ትግራይ ተፀንበሩ ኢለ ነይረ። ልክዕ ናብ ስድራ ቤቶም ዝተመርሱ ከዓ ከምዚ ንብሎ ዘለና ኣጋጢሞዎም ኣሎ ማለት እዩ።
ዝገርም ኣብ ቅድሚ ወለዶም ኣብ ቅድሚ ደቆም ኣብ ቅድሚ ስድራ ቤቶም እናቐጥቀጡ ክገፍዎም ውዒሎም ኣለዉ ጉጅለ ህወሓት ባህላውያን ጀነራላታን ንዞባታት ደቡብን ደቡብ ምብራቕ እንደርታ መቐለን ለቒሞም ወርዒ ምላሽ ኮይኖም ክዋግኡ ሙሉእ ሓይሎም ምዕራብ ትግራይ ብምግባር ምስ ሻዕብያ ሱዳን ፋኖ ንምርኻብን ድሕሪቶም መውፅእን መእተውን ንሱዳን ምግባርን ከም ፕላን ቢ ሒዞም ኣሎ መንእሰይ ትግራይ ኣብ ትሕቲ ባህላውያን ጀነራላት ህወሓት ዘለኻ ትዲኤፍ ነበር ሽውሃት ስልጣን ጉጅለ ህወሓትን ባህላውያን ጀነራላቶምን ንምዕቃብ ኢልካ ከንቱ ሞት ካብ ሙማት ባዕልኻ ኣድሕን ሕጁን መንእሰይ ትግራይ ኣብ ትሕቲ ባህላውያን ጀነራላት ህወሓት ዘለኻ ትዲኤፍ ነበር ብዕድል ካብ ዝሓለፈ ኩናት መኸተ ዝተረፍካ ንትግራይ እተድሊ ሃፍቲ ህዝቢ ኢኻ እሞ ካብ ዕላማ ኣልቦ ሞት ንባዕልኻ ኣትርፍ ኣማራፂ ውሰድ ናብ ገዛኻ ኺድ ወይ ድማ ናብ ቲፒኤፍ ናብ ሰራዊት ሓይሊ ሰላም ትግራይ ናብ ሓራ መሬት ትግራይ ወይ ናብ ፌደራል ተሓወስ ኮታስ ካብ ኩናት ናብ ዝሓሸካ ኣማራፂ ውፃእ ወላ ትገዛኻስ ከም ኣማራፂ እዩ ግን ታ ንገዛኻ ምኻድ ተኣሲርካ ኩርንኩሪት እናተቐጥቀጥካ ናብ ዝነበርካ ናይ መሳርዕ ጉዱድ ዕስክርና ምምላስ ከዓ ከም ዘላ ክትፈልጡ ኣለኩም ገርሚ መንእሰይ ትግራይ ኣብ ትሕቲ ባህላውያን ጀነራላት ህወሓት ዘለኻ ትዲኤፍ ሕጂውን ንዓኻ ኮነ ኢሎም ናብ ምዕራብ ትግራይ ክንኣቱ ምስ ፌደራል ተራዳዲእና ኢና ዘይሓዝዎ ቦታ ሒዝና ኢና ብምባል እናተሃለሉኻ ከም ልማዶም የፅንቱኻ ስለ ዘለዉ ነዚ ብምግንዛብ እምብለይ ኣይዋጋእ እምበል መንእሰይ ትግራይ ኣብ ትሕቲ ባህላውያን ጀነራላት ህወሓት ዘለኻ ሕጂውን ትዲኤፍ ነበር ትግራይ ብኩሉ ነገር ንኽትደቅቕን ንኽትብተንን ዓውዲ ኩናት ንኽትከውንን ዝግበር ዘሎ ብናይ ሻዕብያ ዝተዋደደ ስራሕ ምዃኑ ፈሊጥካ ብኾንቱ ህይወትካ ከይተጥፍእ ሓደራ መላእ ህዝቢ ትግራይ ብፍላይ ከዓ ኣብ ትሕቲ ባህላውያን ጀነራላት ህወሓት ዘለኹም ናይቲ ማለት ትዲኤፍ ጉጅለ ህወሓትን ባህላውያን ጀነራላቶምን ምስ ታሪኻውያን ጸላእቲ ኢትዮጵያ ብምጽማድ ንስምምዕ ሰላም ናይ ፕሪቶርያ ባዕሎም ብዕሊ ፍሪሶም ኩናት ኣብ መላእ ትግራይ ከፊቶም ኣለዉ ምኽንያት እዚ መሊሶም ናብ ክባን ዕፅዋን ከእትዉኻ ይሰርሑ ኣለዉ ብቕቢሎም ከይፈተኻ ናቶም ኣገልጋልን ባርያን ንስልጣኖም መውሓሲ ኮንካ መስዋእቲ ምኽፋልን ስለዚ ነዚ ተረዲእኻ ክትቃወምን እምቢ ክትብልን ይግባእካ 9 ዲግሪ ትግራይ ኣፈሙዝ የዋጣውጡል ኣለዉ ካብ ምዕራብ ብተንቤን ሸሊኾም ሰቆጣ ዋጃ ሒዞም ጨርጨር ወጀራትን ቀላቐል ኣፅብን ውግእ ንምጅማር እተን ድሑር መሳርያ ሓንሳብ ተጸበየኒ ዝብላ ተዓጢቖም እዮም ኣፎም ዝወሊዖም ዘራፍ ዝብሉ ዘለዉ መንግስቲ ኢትዮጵያ ግን ድሮናትን ምዕቡላት ኣፅዋራትን ምስ ቴክኖሎጂ ዝተማጣጠነ ኣፅዋራትን ይዓጢቑ ዘሎ ልቢ በል ትግራዋይ እዛ ዓይነት ሞዴል ዝሓለፉ ኣፅዋር 5 ፍረ ጥይት በብሓደ ዝትኩስ መሳርያ ናይ ኩናት ተዓጢቖም እዮም ድማ ዘመናዊ ድሮናት ከም ንህቢ ምስ ዝዕሰለ ሰብኣይ ገጢሞም መንእሰይ ትግራይ ከርግፉን ከጽንቱን ላዕልን ታሕትን ዝብሉ ዘሎ ኩናት ወሊዕና ዳግማይ ድርድር ብጌታቸው ረዳ ዝነበረት ክታም ውዕሊ ስምምዕ ፕሪቶርያ ብኣጻብዕቲ ደብረጽዮን ንምቕያር ንትግራይ ጥር ትብል ትርፍን ትርጉምን ንዘይብሉ ኩናት እዮም ከፊቶም ዘለዉ መንእሰይ ትግራይ ከይትጸንት ናብዚ ዘይምልከተካ ኩናት ከይተኣቱ ሓደራ መንእሰይ ክውድኡ እንደገና ንኻልኣይ ሳልሳይ ትግራይ ዙርያ ብ9 ዲግሪ ውግእ ይኸፍትሉ ኣለዉ ትግራዋይ ከይትጠፍእ ዓገብ ንብል ኣለና ሓበሬታ እውን ንህብ ኣለና ሽውሃት ጻምእ ደምካ ንምርዋይ ብሓለንጊ ሻዕብያ እናተገናሕኻ ትግራይ ዓውደ ኩናት ክገብርዋ ስብርባር ድሑር መሳርያ ተሓንጊጥካ ዝግበር ጉያ ወይ ናይ ኩናት ምንቅስቃስ ህዝቢ ትግራይ ከወግዞን ክቃወሞን ክቃለሶን ይዝግባእ ደም ንጹሃን ከፍስሳ ዝወላውልወን ዘለዎ ኣፎሙዝ ከምክን ሰላም ሓዚሉ ደላይ ሰላም ንበረኻታት ዝወረደ ሰራዊት ሓይሊ ሰላም ትግራይ ዓቕሙ ፀንቂቑ ኣብ ሰላም እዩ ኣብ ናይ ሰላም ምርጫ እዩ
ደው ኢሉ ዘሎ ስለዚ ናብ ናይ ኣብ ሓራ መሬት ትግራይ ዘሎ ሰራዊት ሓይሊ ሰላም ትግራይ ክትፅምበር ይግባአካ እዩ ኣብ ትሕቲ ባህላውያን ጀነራላት ኮንካ ንሞት ምፅባይ በቃ ብደውካ ከለካ ሞትካ ማለት እዩ ሰራዊት ሓይሊ ሰላም ትግራይ ኩናት ዘይደሊ ወይ ኩናት ዝደሊ ኮይኑ ይኮነን ወይ ኩናት ዘይደሊ ኮይኑ ይኮነን ብዝወሓደ ክሳራ ህዝቢ ትግራይ ንምድሓን ንሶም ኩናት ወሊዖም ንምጥፋእ ዝገብርዎ ጉያ በሰላ ኩናቱ ነታ ናይ ትማልን ናይ ቅድሚ ትማልን ሕዝንቲ ከርሳ ኣደ ትግራይ እዩ ሓዘን ተኪኢላ ዝኸይድ ዘሎ ስለ መንእሰይ ዓብይን ንእሽተይን ከይበለ ህዝቢ ትግራይ ንነጋዳይ ኩናት ጉጅለ ሓደ ዓሌት ክቃወም ክምክቶምን ይግባእ ዕጡቅ ጉጅለ ኮረን ልዕሊ ኮረን ኣብዚ ሰሙን ዝጀመሮ ፃሕታራይ ኩናት ብምቅፃል ሙሉእ ሓይሉ ናብ ኩሉ ግንባር ብምንቅስቃስ ናብ ሙሉእ ኩናት ክኣቱ ሓደ ኢሉ ቅድሚ ትማል ጀሚሩ እዩ ሳልሳይ መዓልቲ ቁፂሩ ኣሎ ዕጡቅ ጉጅለ ህወሓትን ባህላውያን ጀነራላቱን ካብ ግብፂ ዝረኸብዎ ሓገዝ ኣፅዋር ብወገን ሻዕብያ ብዓበይቲ መካይን ተፃዒኑ ብኣንፈት ራማን ዛላምበሳን ከእቱ ቀኒ እዩ ሻዕብያ እውን ከምዚ ሎሚ ዝገለፅናዮ ዝበዝሕ ሰራዊቱ ንማእኸል ትግራይ እትይዎ ኣሎ ምስ ኣፅዋራቱ ምስ ታንክታቱ ካብዚ ዝውላዕ ዘሎ ኩናት ቀንዲ ዝኸስብ ከዓ ኣራዊት ሰራዊት ኤርትራ ወይ ከዓ ሽፍታ ሻዕብያ እዩ ብኸመይ እንተዳኢልኩም ትግራይ ረዳኢ ብዘይብላ መንግስቲ ብዘይብላ ሰራዊት ብዘይብላ ሃብትታታ ዘሚቱ ኣፅዋራታ ንዓኣ ዝተባህለ ኣፅዋራት ብሓገዝ ዝረኸቦ ዋላ ካብ በዓል ግብፅን ገለን ንባዕሉ ምዕቡል ኣፅዋር ኣትሪፉ ዝዓከሰ ኣፅዋር ናይ ሳሕል እዩ ክሸጠላ ንህወሓት ብዓብዪ ሃብቲ ህዝቢ ትግራይ ጉሒሉ ንዓዲ ሃሎ ከጉዕዞ እዩ ሻዕብያ ትግራይ ናይ ምድቃቅን ናይ መበትታንን ኢትዮጵያ ናይ ሰላማ ናይ ምዝራግን ምድኻምን ትምኒቱን ዕላምኡን ንምዕዋት ስለ ዝጠቕሞ እዩ ብኻልኣይ ደረጃ ተጠቃሚ ግብፂ እዩ ብኣንጻሩ ቀንዲ ተጎዳኢ ድማ ዕጡቕ መንእሰይ ትግራይ ቀፂሉ ህዝቢ ትግራይ ብድምር ኢትዮጵያ እያ ትጉዳእ ደቆም ኣብ ኣሜሪካን ኣውሮጳን ኣቐሚጦም ባህላውያን ጀነራላት ህወሓትን መራሕቲ ህወሓትን ብምቾት ንዝነብሩ ዘለው እክብካብ ገበነኛታትን ለያቡን ጉጅለ ኮረን ልዕሊ ኮረን ተባሂሉ ዝኽፈል ክባር ዋጋ ሓንቲ ህይወት እውን ክትህሉ የብላ ባህገ ህዝቢ ትግራይ ሰላምን ለውጥን ጥራይ ስለዚ ዕጡቕ መንእሰይ ትግራይ ኣብ ትሕቲ ባህላውያን ጀነራላት ህወሓት ዘለኻ ናባኻ ክትኩስ ዝደሊ ሓይሊ ስለ ዘየለ ኣገዲዶም ናብ ኩናት ንዘእትውኻ ዘለው ገበነኛታት ኣዘዝቲ እንተኽኢልካ ግጠሞም እንተዘይክኢልካ ንዝረኸብካዮ ኣጋጣሚ ብምጥቃም ናብ ዝምችኣካ ናብ ዝጥዕመካ ተበተን ናብ ቲፒኤፍ ወይ ናብ መከላኸሊ ፌደራል ከምቲ ዓንተ ዝብልናዮ ናብ ዝኾነ ወላ ናብ ዝጥዕመካ እውን ሞኩር በቃ ናብ ገዛኻ እውን ሞኩራ ኣብ ገዛኻ እንታይ ዓይነት ሓደጋ ከም ዘላ ትፈልጣ ኢኻ ቀንዲ ፀላእትኻ ገበነኛታት ኣመራርሓ ባህላውያን ጀነራላትን ህወሓትን እዮም ስለ ዝኾነ ኣፈሙዝካ እንተኽኢልካ ኣዚርካ ናብኦም እምበር ናብ ካልእ ኣይተኩስ መጥፊእኻ ከይከውን ኣብ መወዳእታ ተማዛበልቲ ምዕራብ ትግራይ ብሰላማዊ መንገዲ ናብ መረበቶም ዝምለስሉ ዕድል እናሃለወ እቲ ዕድል ክመክን ብምግባር ጉጅለ መንጀሪኖን ባህላውያን ጀነራላት ህወሓትን ብሓፈሻ ህወሓት እዛ ልእኽቲ ሻዕብያ በዓል ወድን በይተይን ዘለውዋ ቁልዕ ኩናት ጀሚሮም ትሪኦም ኣለኻ ኢኻ ሳልሳይ መዓልቲ ቁፂሩ ኣሎ ጌታቸው ረዳን ካልኦትን ሰብ መዚ መንግስቲ ፌደራል መንግስቲ ኣሜሪካን ካልኦት ሓገዝትን ነቲ ሰላማዊ ምምላስ ተማዛበልቲ ናብ ተግባር ከሰጋግርዎ ፅዑቕ ፃዕርታት ኣብ ዝገብርሉ ዘለዉ እቲ ኩናት ተጀሚሩ ዘሎ ዝገርም ምክንያቱ ድማ ተማዛበልቲ እንተተመሊሶም እዞም ጉጅለታት ጥፍኣት ንፖለቲካ ዝጥቀሙሉ ኣጀንዳ ክስኡን እዮም ካብ ኩናት ወፃኢ ኣብ ሰላም ክነብሩ ስለ ዘይክእሉ ነቲ ጎይቶ ነቲ ኣዛዚኦም ነቲ ዝዓሰቦም ኣራዊት ዝኾነ ሽፍታ ሻዕብያ ተኣማሚኖም ህልቂት ዘምፅእ ኩናት ጀሚሮም ሳልሳይ መዓልቲ ቁፂሩ ኣሎ ሰላም ተሓሲሙ ናብ ኩናት ኣትዩ ዘሎ ናይ ጥፍኣት ሓይሊ ከይማልኣካ መንእሰይ ትግራይ ኩልኻ ኣብ ትሕቲ ባህላውያን ጀነራላት ህወሓት ዘለኻ ትድየፍ ወሲንካ እምብነ ኩናት በል ተዘይኮይኑ ፋይዳ ንዘይብሉ ዕድመ እዞም ጨካናት ፀረ ህዝቢ ዝኾኑ
ጉጅለ ህወሓትን ባህላውያን ጀነራላቶምን ዕድመ ስልጣኖም ንምንዋሕ ወሪሮም ጉሒሎም ዝኣከብዎ ሃፍትን ምሕላው ክትብል ከንቱ ሞት ከይትመውት ሓደራ ደምኩም ደመ ከልቢ ከይከውን ናይ ሻዕብያ ጉዳይ ከምዚ ፅምብላሊዕሲ መዓኮራ ዘይከደነት ምድሪ ከደነት ዝበሃል ሻዕብያ ንባዕላ ዝሓዘትሉ የብላ ጠፋሕፋሕ ኢላ ዘሊላ እንተኣትያታ ከዓ እዛ ኩናት መጥፊኢት ናይ ሻዕብያ ከይኮነት ኣይትተርፍን እያ ሽዑ ሻዕብያ ንሓሻኽራን ንሓንሳብን ንሓዋሩን ካብ እንግድዓ ክልቲኡ ህዝቢ ክፅረጉ እዮም ድሕሪኡ ሓድነት ዕብየት ሰላምን ድሕንነት ህዝቢ ትግራይ ህዝቢ ኤርትራ ናብ ንቡር ክምለስ እዩ ከምቲ ዝገለጽናዮ ኣብ መንጎ ሰራዊት ህወሓትን ሰራዊት ኢትዮጵያን ንሳልሳይ መዓልቲ ዝቐፀለ ኩናት እዩ ቀፂሉ ዘሎ ዝካየድ ዘሎ ሎሚ 28 ጥሪ 2026 ኣቆፃፅራ ምዕራባውያን ኣብ መንጎ ሰራዊት ኢትዮጵያን ሰራዊት ህወሓትን ኣብ ጸለምቲ ፍሉይ ስሙ ምንጫራ ኣብ ዝበሃል ቦታ ውግእ ኣዝዩ ሓያል ዝኾነ ውግእ ከም ዝወዓለ ዝተፈላለዩ ምንጭታት ሓቢሮም ኣለዉ እዮም ነበርቲ ናይቲ ከባቢ ሎሚ ኣብ ከተማ ማይ ፀብሪ ናብ ከተማ ሽረ እናተጓዓዙ ከለዉ ከም ዝገለፅዎ ብብዝሒ ተተኮስታት ከም ዝሰምዑን ብብዝሒ ምንቅስቃስ ሰራዊት ከም ዝረኣዩን ኣብቲ ቦታ ሓያል ኩናት ይካየድ ከም ዘሎን ገሊፆም ኣለዉ እቲ ተኽሲ መቐፀልታ ናይቲ ብቅድሚ ትማሊ ዝጀመረ ንመበል ሳልሳይ መዓልቱ ዝቕፅል ዘሎ ውግእ ክኸውን ከም ዝኽእል እውን ሓቢሮም እዮም ባዕሎም እቲ ቅድሚ 2 መዓልቲ ዝጀመረ ውግእ ካብ ኣርሚ 11 ክፍለ ሰራዊት ደደቢት ክልተ ኣባላት ኣዘዝቲ ከም ዝተማረኹ ዝፍለጥ ኮይኑ ብዙሓት ከዓ ተበታቲኖም ኣካሎም ጎዲሎም መስዋእቲ እውን ኣጋጢሙ እዩ መንግስቲ ኢትዮጵያ እውን ኣብ ልዕሊ ሰራዊት ህወሓት ደብዳብ ናይ ድሮን ከም ዝፈፀመ ነበርቲ እቲ ከባቢ ሓቢሮም ኣለዉ ዛጊት ብወገን ግዝያዊ ምምሕዳር ትግራይ በዚ ቁሙጥ ኣቕሓ ናይ ሻዕብያ ዝኾነ ታደሰ ወረደ ብወገን ህወሓትን ባህላውያን ጀነራላታን ብወገን ሓይልታት ፀጥታ ናይ ህወሓት ከምኡውን ብመንግስቲ ኢትዮጵያ ብዛዕባ ዝውግእ ዝኾነ ሓበሬታ ወይ ከዓ መግለፂ ዝተዋህበ የለን ኣብ ሂወትን ንብረትን ክሳብ ሕጂ ማእለያ ዘይብሉ ክሳራ ኣጋጢሙ ከም ዘሎ ግን ካብቲ ከባቢ ዝወፁ ዘሎ ሓበሬታታት ይገልፁ እዮም ስለዚ ኣብ ኩናት ዝኸስብ ብጀካ ሻዕብያን ህወሓትን ካሊእ የለን ናልባሽ ሕጂ ክንከስበሉ ንኽእል ናይሎም ዝኣትውዎ ዘለዉ ኩናት መጥፊኦም ክኸውን ተስፋ ንገብር እዚ ኩናት እዚ ናይ መወዳእታ ዝጠፍእሉ ክኸውን ተስፋታት ኣሎ እዩ መንግስቲ ኢትዮጵያ ሓንሳብ ጀሚሩ ከም ዘይገድፎም ከዓ ፍሉጥ እዩ እዚ ኩናት ቅድሚ ምጅማሩ ንኸባቢ 3 ወርሒ ዝኸውን ንዓለም ከፍልጥ ፀኒሑ መንግስቲ ኢትዮጵያ ምናልባሽ ተዓዛባይ ይኹን ተኸታታላይ ይኹን ወይ እውን ትግራይ ክትዕወት ዝደሊ ነዚ ሕጂ ንሪኦ ዘለና ኣብዚ ስክሪን ትሪእዎ ዘለኹም ሰራዊት ከይትተኣማመንሉ ከምቲ ዝበልኩኹም ሓድሽ ሰራዊት ኩናት ኣይፈልጥ ኣብ ኩናት ኣይነበረ መይቢ ኣብዚ ነዚኦም ዝመርሑ ነዚኦም ዘደራጅው ብደረጃ መሪሕነት ሓይሊ በጠሎኒ ብርጌድ ገለ ከምታት እንዳበለ እቲ ነባር ናይ ትማሊ ካብ ቆላ ተንቤን ተበጊሱ ደብረ ብርሃን ዝበፅሐ ክኸውን ዝኽእል እቲ ኣጋር ሰራዊት ግን ኩናት ዝበሃል ኣይፈልጥን ድሕሪ ውዕል ፕሪቶርያ ኣገዲዶም ኣእሚኖም ኣታሊሎም ብገለመለ ዝሰልጥንዎ ዘለዉ እዩ እዚ ናብ ኩናት ተኣትዩ እሞ ከዓ ከምቲ ናይ ትማሊ ወንን ሞራልን ስለ ዘይብሉ ንመን ይኸድሕን ንነብሱ እውን ከድሕን ኣይክእልን ንነብሱ እውን ኣየድሕናን ዓቕሚ ዝበሃል የብሉን እቲ ነብሱ ድሒኑ ህዝቢ ትግራይ ከድሕን ትማሊ ንበረኻ ዝወፀ ግን ሎሚ እቲ ተረፍ መስዋእቲ ዝኾነ TDF ኣብ ሓራ መሬት ትግራይ እዩ ዘሎ ካብ መስዋእቲ ንስክል ኣምሊጡ ሕጂ ከዓ ዳግማይ ትግራይ ህዝቢ ትግራይ ንምድሓን ኣብ ሓራ መሬት ትግራይ ኣብ ዕጥቃዊ ቃልሲ እዩ ዘሎ እዚኦም ኣብ ታሕቲ ባህላውያን ጀነራላት ህወሓት ዘለዉ ሎሚ ካብዚኦም ካብዞም ኣብዚ ንሪኦም ዘለና ክዕለሙ ክንደይ ናብ ሓራ መሬት ትግራይ ዝፅምበሩሎ በብግዚኡ ማለት እዩ ስለዚ እዚ ምስ ወኑ ምስ ሞራሉ ምስ ብቕዓት ናይ ኩናት ምስ ኩሉ ነገራቱ ዘሎ ከይመስለኩም ዓቕሚ ዝበሃል የብሉን ብቕዓት ዝበሃል የብሉን ወነ ዝበሃል የብሉን ትግራይ ተኸፋፊላ ትግራይ ኣብ ፀልማት ትግራይ ትባታተን መዓት ሓዘን መዓት ምጭዋይ መዓት ምዕፋን
معت بزح نجار أسكح نجارات هب تجري النار أمرؤ نخوينات دلوا يكون كواجا دلوا يكون منفسون أي قبلون أي إزازن ስለዚ ነዚ ሪኣ ነዚ ኣገዲዳ ትዕስክሮ ዘላ ሰራዊት ሪኣ ሻዕብያ መዓትም ክሕትን ምድላዋትን እምነትን እያ እምቢራትሉ ዘላ ሻዕብያ እዚ ተዋጊኡ ክድሕን ኣይደልየን እያ ተዋጊኡ ህይወቱ ሓሊፉ ተበታቲኑ ንሳ ረብሓ ኣይ ዘገድሳ ብጀካ ረብሓ ካልእ ዘገድሳ ነገር የለን ንረብሓ ኩሉ ዓይነት ዋጋ ትኸፍል ሻዕብያ ነዚኦም ወተሃደራታ ንምግባር ዘይፈንቀለቶ እምኒ የለን መወዳእታ ሰሚርላ ትግራይ ንምቁፅፃር ዘይፈንቀለቶ እምኒ የለን መወዳእታ ትግራይ ተቋፂራታ ሻዕብያ ንህለትልኩም ምልእቲ ትግራይ ኣብ ክባድ ኣርጋእትያት ኣብ ክባን ዕፅዋን ሎሚ ንኣክሱም ንዓድዋ ናበይ ዝነበረ ንኣክሱም ንሽረ ሶሪ ዓድዋ ኢለ ንኣክሱምን ንሽረን ዝነበረ በረራ ናይ ፌደራል መንግስቲ ናይ ኣየር ተሰሪዙ ውዒሉ ኣሎ ድሮ ጀሚሩ ኣሎ ዕፅዋን ክባን ፅባሕ ቴሌፎን ክዕፀ ክእል መስመር ቴሌፎን ክዕፀ ይኽእል እዩ እዚ ንመንግስቲ ፌደራል ከይትኸሶ ሽዑ ዝኽሰስ ህወሓት እዩ ትቃወምዎ ህወሓት እያ ምዕፃው መስመር ኢንተርኔት ምዕፃው ቴሌፎን ምዕፃው ባንኪ ምዕፃው ምቁራፅ መስመር መጓዓዝያ ኣየርን ኣውቶቡሳትን እንድሕር ዳ ኣጋጢሙ እቶም ጠንቂ እቶም ነዚ ጉዳይ እዚ ክፍፀም ዝገበሩ ሻዕብያን ህወሓትን እዮም ወላ ከምኡ ጋጢሙ ኣብ ጎኒ ህወሓት ከይትኾኑ ባዕልኹም ጥፍኣትኩም ከይትፅውዑ ሕጂ ኩሉ ግዜ ንገልፆ ንህቦ ሓበሬታ ኣሎ እዚ ኩናት እዚ እንድሕር ዳ ፅቡቅ ገይሩ ጀሚሩ ዘይዓርፍ ተሎ ኢሉ ዘይዓርፍ ከምቲ ናይ ትማል እውን ብውዕል ፕሪቶርያ ብካልእ ደው ዝብል ኣይኮነን ዝልከም ለኻኺሙ ብጣዕሚ ሓደገኛ ኩነታት ክፈጥር ይኽእል ብቐሊል ዝሓዊ ይኮነን ብዙሕ ነገር ክጎዲ እዩ ከም ህዝቢ እውን ኣብ ሓደጋ ናይ ምህላው ከውድቆ ይኽእል ናይ ምህላውን ዘይምህላው እዚ ከይገጥም ሕጂ በቃ ነዛ ዘላ ጉጅላ ኣራዊት ዝኾነት ህወሓት ልእኽቲ ሻዕብያ ንዓኣ ምግንፃል ምቕላዕ ምጥፋእ ጥራይ ህወሓት ክሳብ ዘይጠፍአት ትግራይ ድሒና ማለት ዘበት ኣይትድሕንን ህወሓት ክሳብ ዘላ ትግራይ በብግዚኡ በብዓመቱ ኣብ ኩናትን ወረ ኩናትን እዩ ብመስዋእቲ ደቂ ትግራይ ህወሓት ስልጣና ተቐፅል መስዋእቲ እንተዘየለብ ትግራይ ህወሓት ስልጣና ክትቐፅል ኣይትኽእልን እያ ህወሓት ስልጣና ተቐፅል ካብ ተሓታትነት ትድሕን ብመስዋእቲ ደቂ ትግራይ ሽዑ መወዳእታ ምስ ደሓነት ከዓ ሓሳኽ ኢላ ትፀርፎ ነቲ ንዓኣ ኢላ ኣካል ዝጎደለ ተገምጢላ ከዓ ንዓይ ኢሉ ዝተጋደለን ዝተሰውአን ትግራዋይ የለን ትብል ትኽሕደት ራእዩ ስለዚ ደቂ ዓበይቲ እንታይ ዝበሃል ማለት መቸም እንዳፈለጥኩም እዚ ኩናት ከምዚ ምዃኑ እዚ ሓበሬታ ንህቦ ዘለና እናተረዳእኹሞ እንድሕር ደኣ ናብ ኩናት ኣቲኹም ተሳቲፍኩም ዋዕ እንታይ ኢና እሞ ክንብል ንገረው መከራይ ምከረው ዝበሃል እምብካለ መከራይ ምከረው መከራይ መክረው ዲ ምከረው ህወሓት ከምዚ ጌራ ተላማሚዳትሎም ኣላሚዳቶም ዘይኮነስ ተላማሚዳትሎም መወዳእታ ኣብ ኩናት እትያ ከዓ ሓደ ትግራዋይ ዘይምለሰሉ መንገዲ ትፈጥር ማለት እዩ እንታይ ዝገበረ ህዝቢ እዩ ህዝቢ ትግራይ ስታይ ይበዲሉ ክንዲ ስቂሉ ዝተሰከማ ንህወሓት ክንዲ ካብ ጥፍኣት ዘድሓናት ማሊ ክቡር መስዋእቲ ከፊለ 1.5 ሚልዮን ትግራዋይ እኮ ህወሓት ድሒናትሉ እምበር ትግራዋይ ኣይድሓነን ትግራዋይ እሞ ብሂወት እናሃለወ ብሰንኪ ዓፀቦ ናይ ህወሓት ናይ ውሽጢ ኣካላቱ ተራእዩ
ኣበየሎት ምድሓን ዝበሃል ሶ ናይ ሎሚ መደበይ ነዚ ዝመስል ነይሩ ክቡራት ተኸታተልቲ ለቲቪ ክሳብ መወዳእታ መደበይ ምሳይ ስለ ዝፀናሕኩም ካብ ልቤ ዘመስግን ንዘሎ ምዕባሌታት ናይቲ ኩናትን ሓፈሻዊ ምዕባሌታት ናይ ኣብ ትግራይ ዘሎ ኩነታትን እናተኸታተልና ክንምለሰኩም ኢና ሰላም ንህዝቢ ትግራይ ንህዝቢ ኢትዮጵያ ንህዝቢ ኤርትራ ንመላእ እቲ ከባቢ ዘሎ ህዝቢ ሰላም ስኢኑሎ ሰላም ይፍጠረሉ ዓወት ንሰራዊት ሓይሊ ሰላም ትግራይ TPF ሓራ መሬት ትግራይ ከምኡ እውን ንግንባር ህዝባዊ ማዕበል ብርጌድ ንሓመዱ ሰላም ፅንሑ